ትማሊ ሰንበት 15 መስከረም ኣብ ዝፈለመ ዙር ብሪጣንያ፣ ኤርትራውያን ተቐዳደምቲ ደቡብ ኣፍሪቃዊት ክለብ MTN ሜሮን ርእሶምን ፍረቓልሲ ደበሳይን ንሓለቓ ጋንትኦም ንምዕዋት ኣብ ከቢድ ስራሕ ተጸሚዶም ከም ዝወዓሉ ተገሊጹ። ኣብዚ ልዕሊ 100 ኪሎ ሜተር ርሕቀት ዝሸፈነ ቀዳማይ መድረኽ ዙር ብሪጣንያ፣ ኢጣልያዊ ተቐዳዳማይ ክላውዲዮ ቪቪያኒ ቀዳማይ ኮይኑ ክዕወት ከሎ፣ ብኤርትራውያን ተቐዳደምቲ ክሕገዝ ዝወዓለ ጀርመናዊ ጂራስ ዮልክ ድማ ሳልሳይ ተርታ ብምሓዝ ውድድሩ ዛዚሙ። ነዚ ጀርመናዊ ተቐዳዳማይ ንምዕዋት ከቢድ ስራሕ ካብ ዝተዋህቦም ኤርትራውያን ተቐዳደምቲ፣ ሜሮን ርእሶም ካብ ቀዳማይ ደረጃ ዝሓዘ ቪቪያኒ ብ1 ደቂቕን 31 ካልኢትን ድሒሩ መበል 80 ደረጃ ክሕዝ ከሎ፣ ፍረቓልሲ ደበሳይ ድማ ብ1 ደቂቕን 56 ካልኢትን ድሒሩ መበል 90 ተርታ ክሕዝ ክኢሉ። ሎሚ ዓመት ምስ ጋንታ ፕሮ ኮንቲነንታል ዝተጸንበረት ክለብ MTN ኣብዛ ብዓለም ለኻዊ ማሕበር ቅድድም ብሽክለታ ናይ 2.1 ደረጃ ዘለዋ፣ ኣብ ብሪጣንያ ድማ ዝዓበየ ናይ ቅድድም ብሽክለታ ውድድር ዝኾነ ዙር ብሪጣንያ ንመጀመርያ ግዜኣ ተሳቲፋ ተቐዳዳማያ ኣብ መድረኽ ከተደይብ ምኽኣላ ንተመዝግቦ ዘላ ዕቤት ዘነጽር ምዃኑ የብርህ። ኤርትራውያን ተቐዳደምቲ እዛ ክለብ ኣብ ዝተፈላለዩ ውድድራት ዓበይቲ ዓወታት እናመዝገቡን ዝነኣድ ብቕዓት እናንጸባረቑን ስም እዛ ጋንታ ኣብ ምድማቕ መሪሕ ተራ ኣብ ምጽዋት ይርከቡ ከም ዘለዉ ትማሊ ኣብ ቀዳማይ መድረኽ ዙር ብሪጣንያ ጂራስ ዮልክ ንኽዕወት ዘርኣይዎ ጸወታ ዘረጋግጾ እዩ። ኣብዚ ንመበል 10ይ ግዜኡ ዝካየድ ዘሎ ዙር ብሪጣንያ ከም ተዓዋቲ ዙር ፈረንሳ 2013 ክሪስቶፈር ፍሩም፣ ናይሮ ኪንታና፣ ማርክ ካቫንዲሽን ካልኦትን ምስ ዓበይቲ ክለባቶም ኮይኖም ይሳተፉ ኣለዉ። ኤርትራውያን ተቐዳደምቲ ሜሮን ርእሶምን ፍረቓልሲ ደበሳይን ኣብቲ ድሕሪ ሓደ ሰሙን ኣብ ከተማ ፍሎረንስ ኢጣልያ ዝካየድ ሻምፒዮን ቅድድም ብሽክለታ ዓለም ኣባላት ሃገራዊት ጋንታ ኤርትራ ልዕሊ 23 ዓመት ኮይኖም ተመሪጾም ብምህላዎም ዙር ብሪጣንያ ዓቢ ተመክሮ ክኾኖም ከም ዝኽእል ይሕበር። ሸሞንተ መድረኻት ዘጠቓልል ዙር ብሪጣንያ ሎሚ እውን 186 ኪሎ ሜተር ርሕቀት ብዝሸፈነ ካልኣይ መድረኹ ቀጺሉ ውዒሉ ኣሎ። ኣብዚ ካልኣይ መድረኽ ድማ ክልቲኦም ኤርትራውያን ተቐዳደምቲ ዓቢ እጃም ዘበርክቱሉ ዘለዉ ተቐዳዳማይ ክለብ MTN ጀርመናዊ ጂራርድ ሲዩልክ ቀዳማይ ኮይኑ ተዓዊቱ።